ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ረቡዕ 18 መስከረም ፍርቂ መዓልቲ ፈረቓ ዝተዳለዉ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብደ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ኤርትራን ደሴታዊት ሃገር ሴንት ሉቺያን ወግዓዊ ዲፕሎማስያዊ ዝምድና መስሪተን። ክፍሊ ሃብቲ ማይ ኣብ ትሕዝቶ ልዕሊ ባይታውን ትሕተ ባይታውን ማይ ዘተኮረ መጽናዕቲ ብዝለዓለ ከም ዝድፍኣሉ ገሊጹ። ቤት ጽሕፈት ትምህርቲ ንኡስ ዞባ ከረን ናይ 2023-2024 ንጥፈታቱ ገምጊሙ። ኣብ ዜናታት ወጻኢ፣ ኣብ ሊባኖስ ንመራኸቢ ኣብ ዘገልግላ ስልኪ ኣልቦ መሳርሒታት ብዝተኸስተ ነትጉታት ሰብኣዊ ክሳራ ወሪዱ። ህዝቢ ዒራቕ ሰራዊት ኣሜሪካ ካብ ሃገሩ ክወጽእ ዝተበጽሐ ስምምዕ ብቕልጡፍ ክትግበር ጸዊዑ። መንግስቲ ፖርቱጋል ኣብ ሃገሩ ተኸሲቱ ብዘሎ ባርዕ መሮር ህጹጽ ናይ እዋን ሓደጋ ድንጋጌ ኣዊጁ። ዝርዝር ዜና። ኤርትራ ናብ ምብራቓዊ ካሪብያን ትርከብ ደሴታዊት ሃገር ሴንት ሉቺያን ብ16 መስከረም ወግዓዊ ዲፕሎማስያዊ ዝምድና መስሪተን። ኣብ ቤት ጽሕፈት ቀዋሚ ሚስዮን ኤርትራ ብውድብ ሕቡራት ሃገራት ኣብ ዝተኻየደ ስነ ስርዓት፣ ክልተኣዊ ዝምድና ንምዕዛዝ ብክልቲኡ ወገን ዘሎ ድሌትን መብጽዓን ዘረጋግጽ ሰነድ ተኸቲሙ። ነቲ ሰነድ ብወገን ኤርትራ ቀዋሚት ኣምባሳደር ኣብ ሕቡራት ሃገራት ወይዘሮ ሶፊያ ተስፋማርያም፣ ብወገን ደሴታዊት ሃገር ሴንት ሉቺያ ድማ ቀዋሚት ኣምባሳደር ኣብ ሕቡራት ሃገራት ሜኒሳ ራምባሊ ከቲመንኦ። ኣብቲ ኣጋጣሚ ኣምባሳደር ሶፊያን ኣምባሳደር መኒሳን እዚ ሓድሽ ሽርክነት እዚ ኣብ መጻኢ ዝሓሸ ርድኢት ሓድሕድ ታሪኽ፣ ባህልን ባህግታትን ምፍጣር ንዘሎ ድሌት ዘነጽር ከም ዝኾነ፣ ከምኡ እውን ኣብ መጻኢ ንዝምዕብል ክልተኣዊ ዝምድናታት ብቐንዱ ኣብ ንግድ፣ ትምህርቲ፣ ቱሪዝምን ዘላቒ ልምዓትን ባብ ዘርሑ ምዃኑ ገሊጸን። እቲ ሰነድ ብተወሳኺ ኣብ ውድብ ሕቡራት ሃገራትን ካልእ ኣህጉራዊ መድረኻትን ዝህሉ ክልተኣዊ ምትሕብባር ኣብ ምሕያል ዓቢ ኣስተዋጽኦ ከም ዝህልዎ እውን ተገንዚበን። ደሴታዊት ሃገር ሴንት ሉቺያ ምብራቓዊ ካሪብያን ትርከብ። ትሕዝቶ ልዕሊ ባይታውን ትሕተ ባይታውን ማይ ንምፍላጥ ብዝካየድ መጽናዕቲ ብዝለዓለ ከም ዝፈኣሉ ክፍሊ ሃብቲ ማይ ገሊጹ። ብዛዕባ እዚ ወኪል ኤሪና ዮናታን ዕብየ ዘዳለዎ ጸብጻብ እልልታ ሃብተማርያም ከተቕርቦ እያ። ኣብ ሚኒስትሪ መሬት፣ ማይን ኣከባብን ክፍሊ ሃብቲ ማይ፣ ትሕዝቶ ልዕለ ባይታውን ትሕተ ባይታውን ማይ ንምፍላጥ ዝካየድ መጽናዕቲ ብዝለዓለ ከም ዝድፍኣሉ ገሊጹ። ዳይሬክተር ጨንፈር ዳህሳስን ሓበሬታን ኣቶ ሰመረ በርሀ ነዚ ዝገለጸ፣ ቀዳማይ መፋርቕ 2024 ንዝተሰላሰሉ ንጥፈታት ኣመልኪቱ ምስ ኤሪና ኣብ ዘካየዶ ቃለ መሕትት እዩ። ኤርትራ ኣብ ደረቕን ሓውሲ ደረቕን ከባቢ ዞባ ትሕተ ሰሃራ ኣፍሪቃ ስለ ትርከብ፣ ዘለዋ ጸጋታት ማይ ውሱን ምዃኑ ብምጥቃስ፣ ዓመታዊ ዝርከብ መጠን ዝናብ ኣብ ምብራቓዊ ጎላጉል ካብ 50 ክሳብ 200 ሚሊ ሜተር፣ ኣብ ማእከላይ ከበሳ ካብ 400 ክሳብ 700 ሚሊ ሜተር፣ ኣብ ምዕራባዊ ጎላጉል ከኣ ካብ 300 ክሳብ 500 ሚሊ ሜተር ከም ዝኾነ ሓቢሩ። ብዛዕባ ትሕዝቶ ሩባታትን ማይ ኩዖታትን ኣብ ዝሃቦ ሓበሬታ ድማ ኣቶ ሰመረ፣ ኤርትራ ሓሙሽተ መሳጥሕ ማይ ኩዖታት ማለት መሳጥሕ መረብ ጋሽ፣ ባርካ ዓንሰባ፣ ቀይሕ ባሕሪ፣ ሃጓፍ ደንካልያን ሰቲትን ከም እትውንን ብምግላጽ፣ ኣብ ዓመት ብድምር ልዕሊ 9910 ሚሊ ሜተር ወሓይዝ ከም ዝሓልፎ ኣረዲኡ። ዝበዝሐ ዝናብ ኣብ ጎቦታትን ኣጻድፍን ስለ ዝወቅዕ፣ ብርቱዕ ፍግረ መሬት ከም ዝስዕብ፣ ኣብ ግዜ ክራማት ብወሓይዝ ዝፍጠር ፍግረ መሬት ዓመታዊ ካብ 600 ክሳብ 6742 ቶን ኣብ ትርብዒት ኪሎ ሜተር ከም ዝበጽሕ ዝጠቐሰ ኣቶ ሰመረ፣ ዛጊት ንዝተፈላለየ መዓላታት ዘገልግላ 800 ራህያታትን ዲጋታትን ተሃኒጸን ከም ዘለዋ፣ እተን ትሽዓተ ዓበይቲ ዲጋታት ድማ ኣብ ዝሓለፈ 15 ዓመታት ዝተሃንጻ ስትራቴጂያውያን ምዃነን ኣፍሊጡ። ንጥፈታት ምህብታም ጸጋታት ማይ፣ ምስራሕ ዲጋታት፣ ከትርታትን ዛላታትን፣ ምግራብ ምክልኻል ሕዛትን፣ ከምኡውን ምህናጽ ትሕተ ባይታዊ ዲጋታት ከም ዘጠቓልል ብምሕባር፣ ኣብ 2024ን ዝስዕባ ሰለስተ ዓመታትን ኣብ 80 ቦታታት ምስራሕ ከትርታት፣ ራህያታት፣ ዛላታትን ምግራብን ጠንቂ ምንቁልቋል ትሕተ ባይታዊ ማይ ንምፍላጥን ንምፍዋስን መጽናዕቲ ምግባር፣ ከምኡውን ምንጪ ማይ 60 ዓድታት ንምውሓስ ዒላታት ምኹዓት ዘጠቓልል መደባት ከም ዝትግበር ሓቢሩ። ቤት ጽሕፈት ትምህርቲ ንኡስ ዞባ ከረን ናይ 2023-2024 ንጥፈታቱ ኣብ ዝገምገመሉ፣ ተሳታፍነት ኣብ መኣዲ ትምህርቲ መጠናዊ ዕቤት ከም ዘርኣየ ሓቢሩ። ወኪል ኤሪና ስፓንኪኤል ገብረየሱስ ንዘዳለዎ ጸብጻብ ማክዳ ሓጎስ ከተቕርቦ እያ። ቤት ጽሕፈት ትምህርቲ ንኡስ ዞባ ከረን ብቕዓት ትምህርቲ ንምርግጋጽ ሓቢርና ንስራሕ ብዝብል ቴማ ናይ ዓመተ ትምህርቲ 2023-2024 ንጥፈታቱ ገምጊሙ። ሓላፊ እቲ ቤት ጽሕፈት መምህር ዮሴፍ ዑቕባስላሴ ኣብ ዘቕረቦ ጸብጻብ፣ ኣብቲ ዝተጠቕሰ ዓመት 48.3 ሚእታዊት ደቂ ኣንስትዮ ዝርከብኦም 29,575 ተምሃሮ ኣብ መኣዲ ትምህርቲ ከም እተሳተፉ፣ እዚ ድማ ካብቲ ቅድሚኡ ዝነበረ ዓመት ብኣስታት 7 ሚእታዊት ክብ ዝበለ ምዃኑ ብምጥቃስ፣ መጠን ምትራፍ እውን ብ3.3 ሚእታዊት ከም ዝወሰኸ ሓቢሩ። ንዝደኸሙ ተምሃሮ ኣለሊኻ ሓገዝ ዘይምግባር፣ ኣሉታዊ ጸቕጢ መዘና፣ እኹልን ውዱብን ጎስጓሳት ዘይምክያድ፣ ብኩራት መምሃራን፣ ከምኡውን ትሑት ተገዳስነት ወለዲ ገለ ካብቶም ቀንዲ ጠንቅታት ምትራፍ ከም ዝኾኑ ብምእማት ድማ፣ ውህደት ቤት ትምህርቲ፣ መምሃራንን ሕብረተሰብን ክዓዝዝ ኣዘኻኺሩ። መምህር ዮሴፍ ኣስዒቡ፣ ብመንገዲ መዋእለ ህጻናት ናብ ስሩዕ ትምህርቲ ዝጽንበሩ ተምሃሮ 68.7 ሚእታዊት በጺሖም ምህላዎም ጽቡቕ ገስጋስ እኳ እንተኾነ፣ ኣብ ብቕዓት ትምህርቲ ዓቢ ተራ ስለ ዘለዎ ብዝሓየለ ክስርሓሉ ተላብዩ። ተሳተፍቲ ብወገኖም፣ ጠንቅታት ምትራፍ ብደቂቕ ተለልዩ ምስ ሕብረተሰብ ክዝተየሉ፣ ንኣብነታውያን መምሃራን ምሽላምን ምትብባዕን ብዝሓየለ ክስርሓሉ፣ ናይ ቤት ፈተነን ቴክኖሎጂ ሓበሬታን ደገፍ ክሕይል፣ ከምኡውን ኣብ ባህልን ስፖርትን ዝነጥፉ ተምሃሮ ናይ ትምህርቲ ሓገዝ ክግበረሎም ዝብልን ካልእን ርእይቶታት ኣቕሪቦም። ኣመሓዳሪ ከተማ ከረን ኣቶ ረዛና ኣርኣያ ኣብ መወዳእታ፣ ዝተረኣየ እወታዊ ሸነኻት ብዝያዳ ንምጉላሕን ጉድለታት ብኣጋ ንምፍዋስን ኩሎም ኣካላት ብውህደት ክሰርሑ ጸዊዑ። ኣብ ንኡስ ዞባ ከረን ካብ መዋእለ ህጻናት ክሳብ ካልኣይ ደረጃ ዘምህራ 66 ትካላት ትምህርቲ ኣለዋ። ናብ ካልእ ዜና ምስ ንሰግር፣ ኣባላት ሃገራዊ ወታደራዊ ባንድ ምንደሻ ብዝትካእ ደም ዘይትካእ ህይወት ንምድሓን ትማሊ 17 መስከረም ደም ለጊሶም። ኣብ ወቕቲ ክራማት ብውዱብ መልክዕ ደም ክልግሱ ካብ ዝጅምሩ ሻድሻይ ዓመቶም ከም ዝኾነ ሓላፊ ምምሕዳር ሃገራዊ ወታደራዊ ባንድ ምድረሻ ተለንተ ኣማኑኤል ንራእይ ሓቢሩ። እቲ መደብ ተምሃሮ ክረምታዊ ዕረፍቲ ብዝህልውሉ ኣብ ሃገራዊ ባንክ ደም ንዝኽሰት ሕጽረት ደም ንምቅላል እጃም ስለ ዘለዎ፣ ካልኦት ትካላት ተመሳሳሊ ስጉምቲ ክወስዳ ድማ ተላብዮም። ኣባላት ብወገኖም ኣብዚ ምድሓን ህይወትን ምፍላጥ ኩነታት ጥዕናኻን ዘጠቓልል ድርብ ረብሓ ዘለዎ መደብ ምስታፎም ዕግበት ከም ዝስምዖም ገሊጾም። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክታልኩም ብኽብሪ ንዕድም። ብ17 መስከረም ኣብ ሊባኖስ ንመራኸቢ ኣብ ዘገልግላ ስልኪ ኣልቦ መሳርሒታት ብዝተኸሰተ ነትጉታት ብውሕዱ ትሽዓተ ሰባት ከም ተቐትሉ ማዕከናት ዜና ኣቃሊሐን። በቲ ኣብ ዝተፈላለየ ከባቢታት ሊባኖስ ዘጋጠመ ክስተት ልዕሊ 200 ህሱያት ዝርከብዎም ኣስታት 3,000 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ተኣሚቱ ኣሎ። እቲ ሽርሒ ብትካል ስለያ እስራኤል ሞሳድ ዝተኻየደ ከም ዝኾነ ብዙሓት ምንጭታት ይገልጹ ኣለዉ። ሕዝቡላህ በቲ ዘጋጠመ ፍጻመ ንእስራኤል ብምኽሳስ ሕነ ናይ ምፍዳይ ስጉምቲ ከም ዝወስድ ሓቢሩ ኣሎ። እዚ ሓድሽ ምዕባለታት ነቲ ኣብ መንጎ እስራኤልን ምንቅስቓስ ሕዝቡላህን ዝጸንሐ ወታደራዊ ወጥሪ መሊሱ ከኽርሮ ተኽእሎታት ኣለዎ። ህዝቢ ዒራቕ ሰራዊት ኣሜሪካ ካብ ሃገሩ ክወጽእ ዝተበጽሐ ስምምዕ ብቕልጡፍ ክትግበር ጸዊዑ። እዚ ዝተሓበረ ሰራዊት ኣሜሪካ ካብ 2003 ኣብ ዒራቕ ኣብ ዝጸንሓሉ ንዝፈጸሞ ገበናት ዝገልጽ ሓደስቲ መርትዖታት ድሕሪ ምዝርግሑ እዩ። እቲ ግዳማዊ ሰራዊት ብዘይካ እቲ ኣብ ዒራቕ ዘካየዶ ኲናትን መጥቃዕትታትን ጾታዊ ዓመጽ ዝርከቦ ዝተፈላለዩ ገበናት ከም ዝፈጸመ እዮም መጽናዕታዊ ጸብጻባት ዝገልጹ ዘለዉ። ላዕለዎት ሰብ መዚ ኣሜሪካን ዒራቕን ኣብ ፈለማ ሰሙን ናይዚ ወርሒ እዚ ብዘካየድዎ ርክብ፣ ፍርቂ ናይቲ ሰራዊት ኣብ መስከረም 2025፣ ዝተረፈ ድማ ኣብ መወዳእታ 2026 ክወጽእ ምስምዖም ዝዝከር እዩ። ኣሜሪካ ኣብ ዒራቕ ልዕሊ 2,500 ወታደራት ኣስፊራ ከም ዘላ ጸብጻባት የረድኡ። መንግስቲ ፖርቱጋል ኣብ ሰሜናዊ ክፋል ሃገሩ ተኸሲቱ ብዘሎ ባርዕ መሮር ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ መንግስቲ ነቲ ስጉምቲ ዝወሰደ በቲ ባርዕ ዛጊት ሸውዓተ ሰባት ከም ዝሞቱን ልዕሊ 40 ካልኦት ከም ዝቖሰሉን ብምሕባር እዩ። ብዘይካዚ በቲ ቅድሚ ሳልስቲ ዝተኸስተን ብዝሰፍሐ መልክዑ ዝቕጽል ዘሎን ባርዕ ዓሰርታት ኣባይቲ ከም ተቓጸለን ሰፊሕ ጫካ ከም ተሃሞኸን ተገሊጹ። እቲ ባርዕ ካብ ሰሜናዊ ሸነኽ ናብ ካልእ ከባቢታት ይልሕም ከም ዘሎ ዝሓበረ መንግስቲ ፖርቱጋል፣ ንምቁጽጻሩ ኣህጉራዊ ደገፍ ሓቲቱ ኣሎ። እቲ ሓደጋ ኣብ ልዕሊ 20 ከባቢታት ፖርቱጋል ተኸሲቱ ከም ዘሎ ዝጠቐሱ ጸብጻባት፣ ኣብዚ ዓመት እዚ ኣብታ ሃገር ካብ ዘጋጠመ ተመሳሳሊ ሓደጋታት ዝሓየለ ምዃኑ የረድኡ። ኣብቲ ከባቢ ተኸሲቱ ዘሎ ክቱር ዋዒ ጠንቂ ናይቲ ባርዕ ክኸውን ከም ዝኽእል ክኢላታት ይእምቱ። መስርሕ ምውጻእ ሰራዊት ኣሜሪካ ካብ ኒጀር ብ16 መስከረም ብወግዒ ከም ተዛዘመ ተገሊጹ። መሰረት ሓበሬታ ኣዘዝ ሰራዊት ክልቲአን ሃገራት፣ ኣሜሪካ ኣብታ ምዕራብ ኣፍሪቃዊት ሃገር ኣዋፊራቶ ዝጸንሐት ሰራዊትን ወታደራዊ ንዋትን ጠቕሊላ ከም ዘውጸት ተፈሊጡ ኣሎ። ሰራዊት ኣሜሪካ ኣብ ኒጀር ሰፊርዎ ዝጸንሐ ክልተ ማዓስከራት ካብ ዝሓለፈ ወርሒ ሓምለ ከረክብ ከም ዝጀመረ ዝፍለጥ እዩ። መንግስቲ ኒጀር እቲ ግዳማዊ ሰራዊት ክወጽእ ካብ ፈለማ ናይዚ ዓመት እዚ ክጽውዕ ድሕሪ ምጅማሩ፣ ክልቲአን ሃገራት ኣብ ወርሒ መጋቢት ንክወጽእ ስምምዕ ከም ዝበጽሓ ዝዝከር እዩ። ሽበራ ንምቅላስ ብዝብል ዕላማ ኣብ ሃገሩ ልዕሊ 1000 ሰራዊት ኣዋፊራ ዝጸንሐት ኣሜሪካ፣ ነቲ ተልእኾ ዝገልጽ ኣበርክቶ ከም ዘይገበረት እዩ መንግስቲ ምዕራብ ኣፍሪቃዊት ሃገር ዘረድእ። መንግስቲ ኒጀር ካብ 2012 ኣብ መሬቱ ተዋፊሩ ዝነበረ ሰራዊት ፈረንሳ ኣብ 2023 ከም ዘውፅኦ ጸብጻባት የረድኡ። ጀርመን ልዕሊ 110 ሚልዮን ዶላር ዝዋግኡ ተወሳኺ ወታደራዊ ደገፍ ናብ ዩክሬን ክትልእኽ ምዃና ኣፍሊጣ። እዚ ተተኮስቲ ታንክታትን ድሩዓት መካይን ዘጠቓለለ ደገፍ ኣብ ቀረባ መጻኢ ከም ዝትግበር ሚኒስትሪ ጉዳያት ወጻኢ ጀርመን ሓቢሩ ኣሎ። ኣቐዲማ ዘመናውያን ታንክታትን ተተኮስትን ዘጠቓልል ወታደራዊ ሓገዝ ክትገብር ዝጸንሐት ጀርመን ንኣሜሪካ ስዒባ ዝዓበየ ወታደራዊ ደገፍ ንዩክሬን ዝለኣኸት ምዃና ጸብጻባት ይርድኡ። መራሒት ናይቲ ኪዳን ዝኾነት ኣሜሪካ ልዕሊ 100 ቢልዮን ዶላር፣ ጀርመን ድማ ኣስታት 20 ቢልዮን ዶላር ዝግመት ወታደራዊ ደገፍ ናብ ዩክሬን ከም ዝለኣኻ እዩ ዝሕበር። ኣሜሪካ ነዊሕ ርሕቀት ዝውንጨፍ ሚሳይል ናብታ ሃገር ክትሰድድ ከም ትኽእል ይእመት ስለ ዘሎ፣ እቲ ልዕሊ ክልተ ዓመትን ፈረቓን ኣቑጺሩ ዘሎ ኲናት ካልእ ኣንፈት ክሕዝ ስግኣት ሓያሎ ወገናት ኮይኑ ኣሎ። ኣብ ሚያንማር ብሰንኪ ህቦብላዊ ማዕበል ያጊ ናይ ዝሞቱ ሰባት ቁጽሪ ናብ ኣስታት 240 ክብ ከም ዝበለ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ሓደጋታት ዕልቕልቕን ምህማም መሬትን ዘኸተለ ማዕበል ልዕሊ 80 ካልኦት ደሃዮም ጠፊኡ ከም ዘሎ ዝሓበሩ ጸብጻባት፣ ቁጽሪ ሙታት መሊሱ ክዛይድ ከም ዝኽእል ኣሚቶም። ብዘይካዚ በቲ ሓደጋ ኣብ ትሕቲ ቅርጺ ብሓፈሻ ኣብ ኣባይቲ ድማ ብፍላይ ከቢድ ዕንወት ስለ ዝወረደ ኣስታት 630,000 ሰባት ብኣሉታ ተጸልዮም ከም ዘለዉ ሰብ መዚ ሚያንማር ሓቢሮም። እቲ ሓደጋ ነቲ ብሰንኪ ግጭት ኣብ ሚያንማር ተኸሲቱ ዘሎ ቅልውላው መሊሱ ኣጋዲድዎ ከም ዘሎ ናይ ቀረባ ተዓዘብቲ ገሊጾም። ህቦብላዊ ማዕበል ያጊ ኣቐዲሙ ኣብ ፊሊፒንስ፣ ቻይና፣ ቬትናምን ላኦስን ልዕሊ 400 ሰባት ከም ዝቐተለ ዝዝከር እዩ። ዜናታት ንምዝዛም ኣርእስታት ዜና ክደግመልኩም። ኤርትራን ደሴታዊት ሃገር ሴንት ሉቺያን ወግዓዊ ዲፕሎማስያዊ ዝምድና መስሪተን። ክፍሊ ሃብቲ ማይ ኣብ ትሕዝቶ ልዕሊ ባይታውን ትሕተ ባይታውን ማይ ዘተኮረ መጽናዕቲ ብዝለዓለ ከም ዝድፈኣሉ ገሊጹ። ቤት ጽሕፈት ትምህርቲ ንኡስ ዞባ ከረን ናይ 2023 2024 ንጥፈታቱ ገምጊሙ። ኣብ ሊባኖስ ንመራኸቢ ብዘገልግላ ስልኪ ኣልቦ መሳርሒታት ብዝተኸስተ ነጽግታት ሰብኣዊ ክሳራ ወሪዱ። ህዝቢ ዒራቕ ሰራዊት ኣሜሪካ ካብ ሃገሩ ክወጽእ ዝተበጽሐ ስምምዕ ብቕልጡፍ ክትግበር ጸዊዑ። መንግስቲ ፖርቱጋል ኣብ ሃገሩ ተኸሲቱ ብዘሎ ባርዕ መሮር ህጹጽ ናይ እዋን ሓደጋ ድንጋጌ ኣዊጁ። ባርከ ዝኸርኩም ተዓዘብቲ ነሰዓት ዝተዳለዉ ዜናታት ኣብ ዝተዛዚሙ ኣሎ። ምስ ተረፈ መደባትና ንሓድገኩም ብወገንና ብሩኽ መዓልቲ።